أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ንዘለዓለም ንዕይ ኩኖ ከምውን ነታረርተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሕያ ከምውን ኩሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ጸጋ ከከም ማዕርጎም ክብርን ምስጋናን ዘለዓለም ንዓም ይኹን አሜን። 21 ጉንበት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ናይ እመቤትና ቅድስተ ቅዱሳን ንጽህተ ንጹሃን ድንግል ማርያም ናይ ምግላጽ በዓል ደብረ ምጥማቅ ብሰላም አብጽሐና አሜን። ደብረ ምጥማቅ ናይ አርያም ንግስቲ ናይ ሰማይን ምድርን እመቤት ዝኾነት ናይ ነፍስና መመክሒት ቅድስቲ ድንግል ማርያም በዚ ዕለት ኣብ ምድረ ግብፂ ንተኸታታሊ መዓልትታት ተገልጸት። ጥንተ ነገሩኸ ከመ እዩ እንተበሉ ንስማ ጸዋውዕኡ ስግደት ይኹን እሞ ጎይታናን አምላኽናን መድኃኒናን ኢየሱስ ክርስቶስ ናብ ምድሪ ግብፅን ኢትዮጵያን ኣብ ዝተሰደደ ጊዜ ምስ ድንግል አዲኡ ምስ ዮሴፍን ሰሎሜን ሎሚ ደብረ ምጥማቅ ኣብ እትበሃል ቦታ ይዕርፉ ነበረ። ነዚ ቦታ ባሪኹ ንዘለዓለም ንዓኺ መግለጺ ትኾንኪ ኢሉ እውን ቃል ኪዳን ኣትዩላ ነበረ። ግዚኡ ምስ በጽሐ ድማ ደብረ ምጥማቅ ተገዲማ ናይ ብዙሓት መነኮሳት ቤት ኮነት። እመቤትና ቅድስቲ ድንግል ማርያም ድማ ብናይ ወዳ ፍቓድ ጉንበት ዕለት 21 ኣላፍ መላእኽትን ጻድቃን ሰማዕታትን ኣኸቲላ መጸት። ኣብኡ ድማ ህዝበ ክርስቲያን ኣህዛብን ተኣኪቦም ንሓሙሽተ መዓልቲ ምስ እመብርሃን ይቕንዩ ነበሩ። እስኪ ልቢ ንግበር ይትረፍ እኳ ናይ አርያም ንግስቲ ናይ አምላኽ ኣደ እመቤትና በዚ ዓለም ሰይጣን ቤቱ ዝገበሮም ናይ መዘናግዒ ኢንዳስትሪ ህቡባት ሰባት እኳ ንምርኣይ ናይ ዘመንና ሰብ ከመይ ከም ዝህንጠ ንእመቤትና በአካል ምምልካት ደኣ እሞ ስማ ንምጽዋዕን ነፍሲ ካብ ስጋ ክፈሊ ዝኽእል ጣዕምን ደስታን ኣለዎ። ግን እዚ ንዝግብኦን ንዝተዓደሎን ጥራዩ ዝኾኖ ናይ ደብረ ምጥማቕን ናይቲ ኣከባቢ ሰባትን ምስ እመቤትና ዝቕንይዎን መዓልታት ናይ ዘለዓለም ናይ ህይወት ስንቂ ዝሕዙለን እየን። ደልዮም ዝስእንዎ ሓቲቶም ዘይፍጸመሎም ወርሓንቲ ነገር ኣይነበረን። ነቢያት፣ ሐዋርያት፣ ጻድቃን፣ ሰማዕታት፣ ደናግል፣ መነኮሳት፣ መላእኽትን ሊቃነ መላእኽትን ንድንግል ማርያም እንዳሰገዱ ይረአዩ ነበሩ። ኣደ ብርሃን ከዓ እናደጋገመት ትባርኾም ነበረት። እዞም ንዓኣ ዝረአዩ ኣዒንትን ኣብ ቅድሚኣ ዝቆማ ኣእጋርን ክብሪ ይግብአን። 5 ዕለታት ምስ ተፈጸመ እቶም ህዝቢ ንእመቤትና ብንብዓት ይፋነውዋ። ኣደ ብርሃን ከዓ ብብርሃናዊ መስቀል ባሪኻቶም ምስ ኩሎም ቅዱሳን ተሓርክ ነበረት። ንዓናውን በወርቅ መስቀላት ባረኸና ኣዴ ማርያም አሜን። ኣባ መርትያኖስ ከምኡ ድማ ኣባ መርትያኖስ ኣብ በረኻ ልዕሊ 68 ዓመታት ብቅድስና ዝነበሩ ኣቦ እዮም። ሰይጣን ነዞም ኣባ ፊት ንፊት ተዋጊኡ ከውድቆም ስለ ዘይከኣለ ብዝሙት ብዝተለኸፋ ኣዋልድ የሸግሮም ነበረ። ሓደ መዓልቲ ሓንቲ ጨና ነሳኒሳ ብዝሙት ከተውድቆም እንተበለት እግሮም ኣብ ውሽጢ ሓዊ ወይ ከዓ እሳት የእትዮም እግሮም እናተቃጸለ በቲ ዝወፀ ጨና ኣጋንንቲ ኣርሓቁ። ንዓኣ ከዓ ብንስሓ መሊሶም ንቅድስና ኣብቅዕዋ።
እዞም ጻድቅ ካብ ፈተና ንምርሓቕ ኣብ 108 ሃገራት 108 በዓልታት ዝነበሮም ፍሉይ ኣቦ እዮም። ንኣቦታትና ኣዴታትና ዝተገልጸ እመቤትና ንዓና ከዓ ብረድኤት ትግለጸልና። ኣሜን። ጣዕሚ ስማ ኣብ ኣንደበታ ጣዕሚ ፍቕራ ኣብ ልብና ይሕድረልና። ኣሜን። ጉንበት 21 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ደብረ ምጥባቕ ናይ እመቤትና ምግላጽ፣ ኣባ መርትያኖስ ጻድቅ ብዝሙት ንኸይሰናኸሉ እግሮም ኣብ ሓዊ ዘቃጸሉ ኣቦ፣ ቅዱስ ኣሮን ሶርያዊ፣ ቅዱስ ኣሞጽ ነቢ። ወርሓዊ በዓላት ድማ ኣበው ጎርጎረስያት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ ይምበረኸተ ምሕደረና። ኣሜን። ህዝቢ ጢሮስ ገጸ በረከት ከምጽኡልኪ እዮም። ሃብታማት ህዝቢ ኣብ ቅድሜኺ ሞገስ ክረኽቡ ክጽዕሩ እዮም። እታ ኣብ ቤት መንግስቲ ዘላ ልዕልቲ ድማ ኣዝያ ጽብቕቲ እያ፣ ክዳውንታ ወርቀ ዘቦ እዩ ይብል። ኣሜን። መዝሙረ ዳዊት መዝሙር ምዕራፍ 45 ካብ ፍቕዲ 12 ክሳብ 17። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቕ ንዓለም ይዝነብር። ኣሜን። ዝወደቐ ዝነጠበ ኩሉ ቃል ኮነ ዜማ ብኣፈ ቅዱሳን ትጓሃን መላእክቲ ተኣርነመልነ። ኣሜን። በረኸትን ረድኤትን ኣማላድነትን ጣዕሚ ፍቕርን ናይ ወላዲት ኣምላኽ ናይ ቅድስቲ ድንግል ማርያም ምስ ኩላትና ይውዓል። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን ለይኩን።